ሰላም ክርስቶስ ይብዛሐልኩም አስዒበ ብዛዕባ ሰለስተ ኣድለይቲ መብፅዓታት ንየሱስ ክርስቶስ ዝብል ኣርእስቲ ሒዘ ቀሪበ ኣለኹ። እቲ ቀዳማይ ርእሲ ማሕበሩ ናብ ዝኾነ የሱስ ንምዕባይ እንገብሮ መብፅዓ እዩ። እዚ ኣብ ኤፌሶን ምዕራፍ 4:15 ተጠቂሱ ካብ ዘሎ እቲ ሓሳቡ ናብቲ ርእሲ ዝኾነ ክርስቶስ ንዕበ ይብል። እቲ ካልኣይ መብፅዓ ድማ ንምትካልን ምዕባይን ማሕበር ክርስቶስ ዘመልከተ ኮይኑ ኣብ ማቴዎስ ምዕራፍ 16:18 ንማሕበረይ ከይሃንፃየ ኣብ ዝብል ሓሳብ ተመርኮሰ ይኸውን። እቲ ሳልሳይ መብፅዓ ድማ ንዓብዪ ተልእኾ ክርስቶስ ኣብ ማቴዎስ 18:19-20 ዘሎ እቲ ሓሳቡ ኪዱን ኣብ ኩለን መንግስትታት ደቂ መዛሙርቲ ግበሩ ይብለና። ስለዚ እቲ ንህቦ ንክርስቶስ መብፅዓታት ብሰለስተ ዓበይቲ መብፅዓታት ተመልኪትና ኣለና። ሓደ ንምዕባይ እዩ፣ ናብ ክርስቶስ ምዕባይ እዩ። እቲ ካልኣይ ድማ ንማሕበረይ ከሃንፃ ዝብል ነገር እዩ። ንምትካልን ምዕባይን ማሕበር ክርስቶስ እንገብሮ መብፅዓ እዩ። እቲ ሳልሳይ ድማ ንዓብ ተልእኮ ወንጌል ክርስቶስ ንምስፋሕ እንገብሮ መብፅዓ እዩ። ብዘይ ኩሎን ተናዊ ምርዳእ እዘን ሰለስተ መብፅዓታት ከምቲ ኣምላኽ ዝብለና ካብ ምዃን ትሒትና ወይ እውን ካብ ሚዛንና ኣብ ዘዘንብለና ሓደጋ ኣቲና ኣሎና ማለት እዩ። ስለዚ ብዙሓት ንየሱስ ክርስቶስ መብፅዓታት ይኣትውሉ እዮም። ነገር ግን ንምትካልን ምዕባይን ምግልጋል ማሕበር ክርስቶስን መብፅዓታት ምስ ኣተዉ መብፅዓታቶም ርሲዖም ኣብ ውድቀት ንረኽቦም። ዘይርግፀኛ መብፅዓ ንክርስቶስን ማሕበሩን ህዝቢ ኣምላኽን ዝግበር ውፅኢቱ ናብ ሸለልትነትን ዘይተሓታትነትን እዩ ዘስዕብ። ነዚ 90% ህዝቢ ዓለምና ብወንጌል ኣይተበፅሐን እንብሎ ንምብፃሕ ዘይከኣሉን ዘቋርፁን ውድባት ማሕበራትን ኣገልግሎታትን እቲ ቀንዱ ምክንያት መብፅዓታቶም ኣብ ዝሃብዎ ፍፃሜ ከይረኣዩ ውድቀት ስለ ዝቅድሞም እዩ። እቲ ንክርስቶስ እንህቦ ቃል መብፅዓ ንምትካልን ምዕባይን ምግልጋልን ማሕበሩን ብእነሪኦ ተወፋይነትን ተገዳስነትን እዩ ዝምዘን። ማቴዎስ ምዕራፍ 6:33 ከም ዝብሎ ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይውስኸልኩም ይብለና። ስለዚ እዞም ሰለስተ መብፅዓታት ማለት ቀዳማይ ንርእሲ ርእሲ ማሕበሩ ናብ ዝኾነ ክርስቶስ ንምዕባይ፣ ካልኣይ ንምትካልን ምዕባይን ማሕበር ክርስቶስ፣ ሳልሳይ ድማ ንዓብዪ ተልእኾ ክርስቶስ እንህቦም መብፅዓታት ብቕዓትና ንኸይፅንቀቕን የጋታት መተን ከይንፍፅምን ካብ ብዙሕ የጋታት ክንሕሎ ይኽእሉና። ስለዚ እዞም ሰለስተ መብፅዓታት ንየሱስ ክርስቶስ ቀዳማይ ርእሲ ማሕበሩ ናብ ዝኾነ የሱስ ክርስቶስ ንምዕባይ እንገብሮ መብፅዓ፣ ካልኣይ ንምትካልን ምዕባይን ማሕበር ክርስቶስ፣ ሳልሳይ ድማ ዓብዪ ተልእኾ ክርስቶስ እንገብሮ መብፅዓ፣ ሰለስቲኡ ተተሓሒዙ ብሓደ ዝኸይድ ዘይፈላለየ እዩ። ስለዚ ብዛዕባ እዚ ሰለስተ ዓዊ ምርዳእ ክህልወና ድማ ቃል እግዚኣብሔር የተሓሳስበና። እግዚኣብሔር ይባርኩም።